ኣብ ናይ ሎማዓንቲ መደብና ኣዲኣ እውን ኣብ ከቢድ ጸገምን ሓዘንን ከም ዘላ፣ ልዕሊ ናይ ሊድያ ድማ ናይ ኣዲኣ፣ ማለት እዛ ንሪኣ ዘለና ናይ ኣደ ሊድያ ከፊእዎም ከም ዘሎ፣ በቃ ኣይትበልዕ፣ ኣይትሰቲ፣ ኣይትዛረብ እያ ኮይና ዘላ። ሞኒካ ብናናኣ ሓዘን። ማታ ትዕልል ድያ ዘላ ዋላ እንታይ? ኣዲኡ ዝሞቶ ዶ ኸ ቅድሚ 40 መዓልቲ ይዛረብ ድዩ? ነውሪ ይኮነን ድዩ? ኣዲኹም ከይረኣኹምን ከምዚ ከይትብሉ፣ ከምዚ ከይትብሉ። ዋ። ከምኡ እውን ኤርትራዊ መንነት ክጠፍእ ኣለዎ እንዳተባህለ እዩ። ኤርትራውነት ገለ ዝበሃል ስነ ሓሳብ ክጠፍእ ኣለዎ ዝብል ዘሎ ክጠፍእ። እና ኣብ ላይቭ ዝግበር ኣሎ ጉድ። ጥራሕ እየ ዘለኹ። ዜሮ። ተወቲፉ ማይ ድዮ። ዓንጉዕ ይፍስ ያ። በስመ ኣብ። እኛ እየ ዝኾነ ነገርማ በልዑ ኣሎ። እና ሙሉእ ቪድዮ እንታይ ይመስል እንደገና ሓቢርኩም ጻኒሕ ትገብሩ ኢኹም። ንስኹም ግና ሰብስክራይብ እና ላይክ ምግባር እንደገና ናብ ቻናል ቤተሰብ ክትኾኑ ትኽእሉ ኢኹም። ቤተሰብ ዝኾንኩም እንደገና ላይክ፣ ላይክ፣ ላይክ ላገርኩም እንደገና ቀጥታ ናብ ቪድዮ ንኸድና። ግን ሰብስክራይብ ምግባር ከይርሳዕ። ንቐጽል። ሓቆ ድዩ ስልከይ ይውቅዕ ኣሎ? ናይ ነነ ሓወቦይ ባ። ኣይምልከተካ፣ ስልካ ንዓንኳ ልምጸካ ድገረኝ። ትሕምኒ ዶ? ዘቕላ ጥዑይ ድዩ ሕሙም? ተናገር ባ። ስቕ ኢለ። ተራኺብካ? ኣይ፣ ኖርማል እያ። እንታይ ኢኻ ደሊኻኒ? ትሰርሕ ድያ እዚኣ? ኣይ፣ ኣቲ ተናገር ደይ ስቕ ኢለ፣ ምልክትካ። ኣይ። ንገረኒ ባ። ሎም ለይቲ ማይ ትመጽእ እሞ ማይ ምልኢ። ንእሽተይ ይስከፍ እንድዩ። እዚኣ ክለኪለ እየ መጽእ፣ ኣይ። ጀሪካናት ተድልዮም ኸይ፣ ተረፍ ኸይ፣ ትመልእዮም። እንታይ? በቃ ድኸም ዝጸዊዕካኒ? ናብ ወጥ ሰራሕተኛ ድዩ ነይሩ እዋ? ካሊእ ይብልካይ? ዋይ፣ ነይርኒ እዩዋ። እሞ ቀጽል። ቀጽል? እዎ፣ ቀጽል። እሺ፣ እነካ። ኣታ? መጺ፣ መጺ። ተቃሉ፣ ታዲያትካ? ትዕላ ኣለኹም። ዋይ። ፍቕረይ፣ ኣብቲ ዘለኽዮ ቦታ ማይ እንተወቒዑ፣ ኻሊእ ከይመስለኪ ዓይነይ እዩ ነቢዑ። ኧረ ግጥሚ። ይገርም ግጥሚ። ክደግም ደሞ? ኣይ። ዋይ፣ ይኣኽለካ ኣላ? ይኣኽለካ። ይኣክል እዩ። ይኣክል። እሽኒ። ይኾነካ። ስማዕ ቃሉ፣ ቢኒ ዝበሃል ቆልዓ ንሳሌም ይጅንጅና ኣሎ እዩ። ስለዚ ግዜኻ ኣይተባኽን፣ በቃ ግደፋ። ኧረ ቅትለት ፈተነ፣ ብጥይት ስሒትካኒ። እ? እንታይ ደኣ፣ ንገራ ኢልናካ እኮ ኣቢኻ፣ ቃሉ። ዋይ፣ ቃሉ ብጣዕሚ ኢኻ ፈዚዝካ፣ ብጣዕሚ ፈዚዝካ። ዋ። ሕዚ እውን ፍጠን፣ ፍጠን፣ ንገራ፣ ንገራ። እሞ እንታይ እየ ክብላ? ከመይ ድዩ ዝገብረካ ዘሎ? ኣይ፣ እሱ ደኣ ድቃሲ ኣበይኒ እዩ። ከምዚ ዝጠመየ ከልቢ ምሽ እኒአካ ዓጽዓጽ ይብል፣ ዓጽዓጽ የብለኒ እዩ። ምስ ቤተሰብ፣ ምስ ኣሕዋተይ፣ ምስ ኩሎም ዓጽዓጽ የብለኒ ኣሎ። ተረዲእካኒ? ካልኣይ ነገር ሸውሃተይ ተዓጽዩ ብጣዕሚ፣ ብጣዕሚ እዩ ተዓጽዩ። ማይ እኳ ይሰቲ እየ። ብልኾነ ግን በቃ ሸውሃተይ ተዓጽዩ፣ ምግበይ ይበልዕ። ናብዚኣ እኒኣ ጓል ዳርኣኻ ምግቢ ትበልዕ ብስራሕ ሓደ ነገር ችግር እዩዋ። ኣስባበል ዓው ዓው ኣይትበለኒ። ኣብዚ እኒኦ ሰባት እንታይ ሃም ዝገብሩ ኣለዉ ክርደኒ ይኽኣል እዩ። ስትሪና ንምጻ እዚ ቪድዮ እዚ። ሕመስ ዓንጉዕ ይፍስ። ካብዚ ዝኣክል ኣንጉዕ ዝፈስስ እኒኦ። ካብ ኣንጉዕ ተወፂእማ ክገርመኒ ዶ? ያ ስነይ ክብስ ኣውራ ሕማመይ መሽኮኮሪ ኣውራ ሕማመይ ለካ ፍቕሪ ኣውራ ሕማመይ ለካ ፍቕሪ። ዘይሓሰብካዮ ዘጋጊ፣ ዘይሓሰብካዮ ዘጋጊ። ከምዚ ዓይነት ደለ ደርፊ ሰሚዐ ኣይፈልጥን። ንባዕሉ ኢሉ ሓዊሱሎ ማለት እዩ። ድኽነት ስትሪና ንምጻእ። ቻው ትጨምላቕ ድኽነት። ደጊም ምሳኺ ከዲሒነ ጋሽ ይግበረና። ኣየረኣየና ማለት እዩ። ብዝነሩ ዝተቐጺልና ማለት እዩ። ሀዚ ንሃፋት፣ ሽሮ ንሃፋት እዩ ክኾን። ናድኻ ካሊእ ምግቢ እዩ ክኾን፣ ሽሮ ንሃፋት እዩ ክኾን። ማዕሉ ሽሮስ ድኻስ ኣይነጉድ እዩ ማለት እዩ። ሰብስክራይብ ላገርኩም ግና ካብ ድኽነት ተውፅና። ብስሩሲ ዝገዛስ ገዛ ከይመስለካ ይብለካ ኣለኹ ሲሉ ቤተ መንግስቲ እዩ። ኣነ ኸዚ ና ገዛ ኣይኮነን እየ ጭንቀይ። እንታይ ማጨናነቕካ ኣሎ፣ እንታይ እዩ ኾንካ? ረቢሽኻ ከይብልኒ። ኣታ እዞም ሳይስ ብሩኽ እዮም ኢለካ። ቅድሚ ኸዚ ነበረ ተካራይ ፖስት ካርድ ክሰጥሩ ስሒቱ እዚ መንደቕ ኣፍሪስዎማ። እንታይ ትብልዎ ጽቡቕ? ይቅርታ። ባዕሎም ከይዶም እኮ እዮም። ኣነ ጥዑይ ገይረ ይስራሕ እኮ ኢሎምስ ይቅርታ ኢሎም። መዓር ጥዑም ዶ ይጥዑም እዩ? ኦ፣ ጥዑም ብጣዕሚ። ኣብ ቅድሚኦም እንታይ እኒአዎ? ንሳቶም ሲ ጥዑም ሲ ኢልካ። ጸባዮም የለ ገለ የለ። ልተኣማምን እዩ እዚ። ጽቡቕ እኒኦ ማለት እኮ እዩ። እሞ ሃመይ ማይ ካና መቐለ ችግር እዩዋ። ብስሩ ተከዘ ትፈልጦ ዶ? ዓባይኻ ትፈልጦ ዶ? እንታይ እኒአዎ ምስ ገዛ? Oh my God! ምስ ገዛ ትደሊ ደይ ትደሊ? ደልባ። ንዓይ ደሞ በቃ ሲዶ ወስደካ። ኳኳታ ዝበል። እሱ እዩ ፋዘር። ኣታ ሬሳ ጣልጦ ሳሬት። ኣረ ሴርካ ኢኻ ትሰርና። ግን ሰማይ ኢኻ ሰቕለካ ትሰርና። ኣታ ጥዑም ድየ ኣለኽኒ? ዋይ፣ ዋይ፣ ሕሙም እዮም ግድልካ። ኣነስ ማይ ጸምእ እምበይ ሕማም የብለይ፣ ሕማም የብለይ ይብለካ ኣሎ። ኣረ ፋዘር ሎማዓንቲ እኳ ጸባይ ጎሮ፣ ዋ። ክገብር እየ ጸባይ። ደላላ ማለት ምንም ለይእመን ሰብ። ደላላ ማለት ለይእመን ሰብ ማለት እዩ። ለይእመን ሰብ። ሰላም ዳ። ሰላም፣ እንኳዕ ደሕና መጻኻ። ኣሜን፣ እንኳዕ ደሕና ጸናሕኩም። እሺ፣ እንታይ ክሰምዓካ? በቐደማይማ ተወዳዲረ ነይረ፣ ቀበሌ ሰራሕተኛ ኮን፣ እዛ ቆልዑ እዚኣ ገይርካያ ነይረ ባዕላ። እሺ። የውጻኽያ እስካብ ሎማዓንቲ። እሺ። ካብኡማ፣ ናይ ስራሕ ልምዲ ሒዝካ ንዓይ ልኽንስ ሒዘያ መጺኺ። እሺ፣ ሕዚ እንታይ መጺኻ? እንታይ ዓይነት ልምዲ እኒኤካ? ኣነማ፣ ብወረቐት ይኹን ከየምጽአዮ፣ ፋስ እየ፣ ብስኢለ ብጣልያ እየ ሒዘዮ ኩሉ። ብስሩ ምስሕ ኢለ ተወፀ ማለት እዩ። ብስሩ እየ ምለስ። ዋላ ሓደ ተምለስ ለይክኣት ይኽእል እየ ላቤ። ተቖፂርካ። ናይ መን ናይ ሓቴ እዚኣ? ጤሊ። ትኽክለኛ፣ ትኽክለኛ ስራሕ ኣቆፃፅራ ማለት እዩ። ኣነ ይድግፎ እየ። ትድግፎ እስቲ ላይክ በልዎ። ከምዚኣ እንድሕር ተቆፀርኩ ማለት እዩ። ላይክ በልዎ። ከምዚ ዓይነት ሰራሕተኛ ኢና እንደልና። ግድን እዩ በቃ። ኣብ ኢትዮጵያ ለነበረ ፍሉጥ እዩ። ዝኾነ እንስሳ እስቲ ኣብ ከተማ ፏሕ ዘና ላላ ሰብ እኳ ስንዲ ዘይዝናነይ እስቲ ርኢና ንምጻእ። ሪኦ ኣለኹም፣ ሰብ እንዲ ዝለይዝናነ፣ ሰብ ናብ ከተማ ኣትዩ ይዝናነ ኣለዋ። ሻሂ ምስታ ብቻ ይቐርበን ማለት እዩ። እርግጠኛ እየ፣ ዝኾነ ነገርማ በሊዑ ኣሎ። ገንዘብ ዘለቅሐካ ሰብ ኣብ መንገዲ ምስ ረኸብካዮ፣ እዛ እዚኣ እኒኣ ኩልና ንፈልጣ ኢና፣ ዝተለቅሐ ሰብ በተለይ ማለት እዩ። ኣነ ሳብስክራይበር ከለቅሐኩም እየ፣ ንስኹም ግና ሳብስክራይበርኩም መልሱ። ሳብስክራይብ ግበሩ። ስዊቲ፣ ሃኒ፣ ስዊቲ፣ ሃኒ፣ ፍቁር ሓወይ፣ ፍቅርቲ ሓብተይ፣ ከመይ ውዒልካ? ደሓን ዶ ቀኒኻ? እግዚኣብሔር ይባረክ። ስዊቲ ሳብስክራይበር እስቲ ግበሪ። ያ፣ ሳብስክራይበር እስቲ ግበሪ። ኣቲ ይርእየኪ ኣለኹ እየ። እንታይ ኢልኪ? ኣይ ገብሪ ዲኺ ትብሊ ኣለኺ? ትገብርኒ፣ ትገብርኒ። ኣይ ቀጽሊ። ገይርኺ ዶ? ገይርኺ እኒኤኺ። ቀጺለ። ኣወዳት ለግና ግበሩ። ኣይትኾርዩ። ሕብረተሰብ ተበላሽዮ እዩ። ሓቂ እዩ። 99% ዘዝኒ ወዲ እስቲ ንሞኒካ እናዋቀሳ ኢሉ ርከብ። እስቲ ርኢና ንምጻእ። ሞኒካ ትበሃል እውን ጽልል ትላትኩም ኣብዚ ቲክቶክ። እንድዒ በይኣ ቀንያ መጽያ ሰዲዶምለይ ኣንተ ወይ ይሰምዑ ነይረ ማለት እዩ። ኣብ ኤርትራ ቀንያ መጽያስ ኣዲኣ ሞይታታ። መቸም ነብሲ ይምሓር፣ ወላዲት ክሞታ ጽቡቕ ኣይኮነን፣ ኣደ ኩላትና ስለ ዝኾነ። ኣትም ነጃውስ ኢላቶ ማለት ስዲ ምዃና ርእይዋ ማለት እዩ። ኣነ ንኤርትራ ከይደ ካብ ዝገርመኩም ኢላ ኣዲኣ ሞይታታ 40 መዓልቲ ይገበረትን። ሰለስተ ሰሙን ገይራ ምሳ ማለት እዩ። ኣዲኣ 40 ኣይገበራን። ንሳ ግን ሕኛ ተሓኒና። መቸም ኣዴኻ ሞይታትካ እንድዒ ኣነ ኣይትሓዙለይ፣ ኣደይ ሞይታትንስ እንኳን ከምዚ ኢለስ ከቢድ እዩ ናይ ኣደ ነገር ባዕለይ ስለ ዝፈልጦ ማለት እዩ። ኣደይ ሞይታትኒ ስለ ዝረኣኽዎ ትምህርቲ ስጋብ ምምሃር ስኢነ። ስጋብ መጽሓፍ ከምዚ ገይረ ገንጺለ ኣብ ማይ ነፍሒ ምጽናዕ ሰኣን ኩሉ ግዜ ስእላ ጥራይ መጸኒ። ካብ ዝገርመኩም ነገር ግን እዛ ሰብ እዚኣ ግን ነዲኣ እንቋዕ ከይድክለይ ዝዓይነቱ እዩ። ኣነ እብለኩም ማለት ኣይትሓዙለይ ኢኹም ምባለይ። እዚ ኩሉ ኢዳዋ ሕኛ መሊኣቶ። እዚ ኩሉ ገጻ ፋየር መሊኣቶ። እዚ ኩሉ እዳዋ መሊኣቶስ እቲ ህዝቢ ኸዓ እንቋዕ ደሓን መጻኻ፣ ውይ ኣዴኺ ሕማቕ ተረኺበን። እዚኣ ደኣ ኣዲኣ ሞታ ትዕልል ድያ ዘላ ዋላ እንታይ? ኣዲኡ ዝሞቶ ዶ ኸ? ቅድሚ 40 መዓልቲ ይዛረብ ድዩ? ነውሪ ይኮነን ድዩ? እ? ነውሪ ይኮነ? እቲ ሕብረተሰብ እንታይ ይመሃር ኣሎ? ኣነ ይገርመኒ ማለት እዩ። ኣዴኻ እንተመይተን ኣደይ መዓረ ኢልካ ከምዚ ክትብል ስጋብ በጻሒ ዝመጸካ እኳስ ከምዚ ክትገብር ዝግበካ። እዚኣ ጓል ሓወቦይ ግን ነዛ ኩላ እዳዋ እንታይ ዝበሃል መሊኣታ? ሕኛ ዲኹም ትብሉ ዋላ ውቃጦ ዝመስል መሊኣታ? ደቂ ኤረይ ኣዴኹም ከይረኣኹም ከምዚ ከይትብሉ፣ ከምዚ ከይትብሉ። ዋ፣ ኣነ ዝገርመኒ ነገር ተሃሊ ማለት እዩ። ኣደና ጸሊእና እኮ ኣይኮንና ናብ ስደት ንነብር ዘለና። መንግስቲ ድማ ጽቡቕ ገብር። መንግስቲ ጽቡቕ ዝገብር እንተኾይኑ ካብ ኣዴኻ ዝበልጽ የለን፣ ካብ ዓድኻ ከዓ ዝበልጽ የለን። Why did you come back? ስለምንታይ ተመሊስኪ? አ? ስለምንታይ ምእታው ምውጻእ እንታይ ኣድለየ? ሪኢኹም ሕብረተሰብና ተጸይቑ እዩ። ብዕድመ እኮ ንእሽተይ ኣይኮነትን፣ ልዕሊ 40 ዕድመ ትኸውን። ይብሎ ኣብዚ ዘሎ ላይቭ ዝግበር ዶ ኣጸያፊ ነገር ማለት እዩ። ዓገብ በሉ። እስቲ ሪና ንምጻእ። ምዃንካ ደሓን ኣብ ገዛኻ ዘለኻ እኮ ኣየድልየካን። ኣነ ሕጂ ኣይገበርኩን፣ ጥራሕ እየ ዘለኹ። ኣይገበርክን? ኣይገብርን ኣብ ገዛ ዋንፋ። ዜሮ። እዋ፣ ግዜ ዘሎ እንዲት ባባ ኣፊ ብኸም እንዲ ተወቲፉ ጸኒሑ ደኣ እንዲኻ። ተዓንተቦ ከምዚ ክትብሎ ከም ተወቲፉ፣ ማይ ዶ? ሓንቲ ደቂቕ ዳዲ፣ ማይ ከምጽእ። ኣድዮ። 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 ሄይ! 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 ኖ፣ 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 ኖ! ጾም እዩ፣ ጾም፣ ጾም! ራሲ ትሕልዎ ኣበይ በዚ ስጋ እዩ? ሓደ ሽንጥሮ ናብ ሓደ ሽንጥሮ። ከመይ ጸኒሕካ ዳዲ? ጽቡቕ። ኤርትራውያን መንነት ክጠፍእ ኣለዎ እንዳበለትና እያ፣ እስቲ ርኢና ንምጻእ። ካብቶም ኤርትራውያን ኢና ዝብሉ ረሳሕ ናይ ሓሶት ኤርትራውነት፣ እዚ ኤርትራውነት ገለ ዝበሃል ክጠፍእ እንድዩ ዘለዎ ክነግረካ። እቲ ከምኡ ዓይነት መንታሊቲ ዝበሃል ሓቆም እዮም እዞም መጋእዝያን። I agree with them on that። እዚ ኤርትራውነት ገለ ዝበሃል ስነ ሓሳብ ክጠፍእ ኣለዎ ዝብል ዘሎ ክጠፍእ፣ እዚ ብጽልኢ ተጋሩን ኣብ ጽልኢ ትግርኛን ዝተመስረተ ኤርትራውነት ህልም ከነብሎ ኢና። ኤርትራውያን መንነት ክጠፍእ ኣለዎ እንዳበለት እያ። እስቲ ንስኹም ከ? ኣዎ። ኣነ ይቕረየኒ፣ ግርምሽ። ኣነ ይቕረየኒ። ደሓን ኣጆኺ። ኣነ ይቕረየኒ በቃ። ኣጆኺ ዝሓፍተይ፣ ንእሽተይ፣ ንእሽተይ ተናገሪ እሞ። ምስክነይቲ ዝሓፍትና ማዕረ ክንደይ ተጎዲኣ ከም ዘላ ክነንብባ ወይ ከኣ ክንሪኣ ንኽእል ማለት እዩ። ምስክነይቲ ንሊድያ ኣዲኣሲ ዓባይ ሓፍታ እያ ትኾን ዘላ ነዚኣ ማለት እዩ። ንሊድያ ከኣ ሓትናኣ ትኾን ኣላ ማለት እዩ። እስከ ብዛዕባኡ ተዛረቢ ምስ በላ በቃ ኣይከኣለትን፣ ይትረፈኒ ኢላ ምስክነይቲ። ሓዘና ብርቱዕ እዩ ብሓቂ። ንዕኦም ኣይኮነንሲ ንዓና ከማን ልብና ሰይርና ኣሎ ብልቢ። ስድራ ቤት ኣብ ከቢድ ሓዘን ከም ዝርከቡ ዘለዉ እዮም ዝገልጹ ዘለዉ። እዛ ሓትናኣ ንባዕላ ክትዛረብ ኣይከኣለትን፣ ብሓዘን ብንብዓት ማለት እዩ። ኣዲኣ እውን ኣብ ከቢድ ጸገምን ሓዘንን ከም ዘላ፣ ልዕሊ ናይ ሊድያ ድማ ናይ ኣዲኣ፣ ማለት እዛ ንሪኣ ዘለና ናይ ኣደ ሊድያ ከፊእዎም ከም ዘሎ፣ በቃ ኣይትበልዕ፣ ኣይትሰቲ፣ ኣይትዛረብ እያ ኮይና ዘላ። ብኣኣ ብጣዕሚ እዮም ተሻቒሎም ዘለዉ። ተችና ማን ይሞታል ብለህ ነው? እንደማይቻል የለም፣ ያው እንደምታይን እየቻልን ነው። ስድራ ቤት ኣብ ከቢድ ሓዘን ከም ዝርከቡ ዘለዉ እዮም ዝገልጹ ዘለዉ። እዛ ሓትናኣ ንባዕላ ክትዛረብ ኣይከኣለትን፣ ብሓዘን ብንብዓት ማለት እዩ። ኣዲኣ እውን ኣብ ከቢድ ጸገምን ሓዘንን ከም ዘላ፣ ልዕሊ ናይ ሊድያ ድማ ናይ ኣዲኣ፣ ማለት እዛ ንሪኣ ዘለና ናይ ኣደ ሊድያ ከፊእዎም ከም ዘሎ፣ በቃ ኣይትበልዕ፣ ኣይትሰቲ፣ ኣይትዛረብ እያ ኮይና ዘላ። ብኣኣ ብጣዕሚ እዮም ተሻቒሎም ዘለዉ። ናትና ሎማዓንቲ ትሕዝቶና ዝመስል ነይሩ። ቀጻሊ ብካልእ እስካብ ንራኸብ ፋሕ ዘና እናበልኩም ጽንሑ ኢኹም። ሰብስክራይብ ምግባር ከይርሳዕ። ይመችኹም።